ኣብ ዝተፈላለዩ ቦታታት ዝርከቡ ባህርያውያን ነገራት ንተራ ተዓዛቢ ተመሲጡን ባሂልዎን ክኸይድ ኩሉ ግዜ ክፉታት እዮም። እዞም ጽባቐታት ነፍሲ ወከፎም ዓቕሚ ምርምር ዘድልዮምን ናይ ገዛ ርእሶም ምስጢራዊ ኣቀማምጣን ኣቃውማን ውሽጣዊ ትሕዝቶን ዝውንኑ ብምዃኖም ክብፅሑን ብሞያውያን ክፍተሹን እዩ ዘለዎም። ንሎም እምበር ክቡራት ተዓዘብቲ ወኪል ኣገልግሎት ዜና ሰመረ ኢዮብ ናብ ከባቢ ዒላ በርዒት ተንቀሳቒሱ ዘዳለወልና ትሕዝቶ ክንዕዘብ ኢና። ነፍሲ ወከፍ ከባቢ ናቱ ፍሉይ መለለይ ኣለዎም። ናብ ከበሳታት መታሕት ገማግም ባሕሪ ምድረ በዳታት ኤርትራ እንተ ተንቀሳቒስካ ብዙሕ ፍልልያት ኢኻ ትዕዘብ። እዞም ፍልልያት ድማ ካብቲ ዝውንንዎ ተፈጥራዊ ጽባቐ ሓሊፎም መለለይ ናይ ሓደ ከባቢ ክኾኑ ይኽእሉ። ምኽንያቱ ባህሪ ዝመስርሖም ፍልልያት ካብ ጽባቐኦም ንላዕሊ መለለይ ናይ ሓደ ከባቢ ስለ ዝኾኑ በዞም ጽባቐታት ሓጊዝካ ሓደ ባህርያዊ ነገር ኣበይ ኣሎ በኸመይ ክህሉ ኽኢሉ ዝብል ሕቶታት ውቁብ ኣሰራርዓ ባህርን ክትፈልጥ ይሕግዘካ። ዘዋሪት ካሜራ ከም ዝፍለጥ ናብ ዝተፈላለየ ቦታታት ኤርትራ ብምንቅስቓስያ ፍሉይ ዝበለቶም እንግዶት ትቕርበልና። ንሎሚ ድማ ናብ ዞባ ዓንሰብያ ተንቀሳቒሳ ዘላ። ከምቲ ኣቐዲሙ ክግለጽ ዝጸንሐ ዝኾነ ቦታ ናብቱ ፍሉይ ዝኾነ መለለይ ኣለዎ። ምምሕዳር ከባቢ ደቂ ዓንዱ ልዕሊ 2500 ነበርቲ ዝርከብዋ ሓንቲ ካብተን 4 ምምሕዳራት ከባቢ ዓንሰባ ለመጨሊ ንዞባ ዒላ በርዒት እያ። ደቂ ዓንዱ ካብ ዒላ በርዒት ንሸነኽ ደቡብ ኣስታት 20 ኪሎ ሜትር ርሒቓ ኣብ ኣዝዩ በሪኽ ጎቦታትን እምባታትን ተደኪና ትርከብ። ኣብዛ ዓዲ እግርኻ ምስ ትረግዝ ጥዑም ኩነታት ኣየር ዝሑል ንፋስን ዝቕበለካ። ምቕሉል ሰብን ጋሻ ናይ ምቕባል ባህርን ቀንዲ መለለይ ናይዛ ዓዲ እዮም። ብኻልእ ሸነኽ ኣብዛ ዓዲ ዝርከቡ ከም ቁመል፣ ለዓም፣ ጨቐምጢ፣ ዳዕሮ፣ ዓየ፣ ጋባ፣ ምልዖ፣ ምጥሖ፣ ሳግላን ዓግምን ካልኦት ዝዓይነቶም ኣግራብ ነዛ ዓዲ ፍልይቲ ይገብርዋ። ኣብዛ ዓዲ ዝርከቡ ኣግራብ ካብቶም ብጋሶትን ነበርትን ዝበሃጉ እዮም። ቀንዲ በዞም ነበርቲ ዝዓዲ ዝተፈትወትን ዝተባገትን ግን ኣብ ጎላጉል ማእከል ዝዓዲ ትርከብ ጥንታዊት ዳዕሮ እያ። ኣብ ግዜ መግዛእቲ ጣልያን ማለት ቅድሚ 100 ዓመት ኣቢሉ ይኸውን ሓደ ኢጣልያዊ ኣብ ትሕቲ እዛ ዳዕሮ ይዕሪፉ ብምንባሩ ነበርቲ ዝዓዲ ነዛ ዳዕሮ ዳዕሮ ጢልያን ብምባል ከም ዝሰመይዋ እዩ ዝፍለጥ። እዛ ዳዕሮ ኣብ መላእ ዞባ ዓንሰባ ኣዝያ ፍልጥትን ውሪትን እያ። ካብ ተፈላጥነታ ዝተላዕለ ብዛዕባ እዛ ገረብ ዘይሓትትን ክሪያ ዘይብህግን ኣዝዩ ውሑድ እዩ። እዛ ዳዕሮ ልዕሊ 120 ዓመታት ኣቑፂራ ከም ዘላዮም ነበርቲ ዝዓዲ ዝዛረቡ ኣቦታትና ያታን ዘተንከብሉ ከለው ዝጠቕመህሉ ዝፈርየህሉ እቶም ላዕሊ ስጋዕ 400-300 ዓመት ገይራ ይብሉ። ንሳ ንሕና ግን ካብ ዝርከብናሉ ክንርያ ከምዛ ደላታ ርኢና እያ። ከምዛ ደላታ ከዓኒ እተፅልልኒ ትምግብ ንኸም ደላ ንርኢ ዳርጋ ፍርቃት መበፂሕና ኣለና። ነዚ ድርኤናዮ ከዓኒ ካብቲ ደጎመልና ኢና ፀቢቕና ነብል ቃዕደ ተወሊዳ ከዓቢ ከለኹ እዛ ዳዕሮ እዚኣ ከምዚ ኢላ ፀኒሓትኒ ንኮ ተቐታቲምና ዳዕሮ ክንዓሪ ንመፅእ ነርና قدامنا وصينا دعرو أرينا نبلع نيرنا بتاع مزا دعرو زيا مقبا زبالة أيو طعميتي مقرط دعرو فرناتا لك تمريد طعم كابي زبع عن سباد مسخة إلى بعد مسخة حد شي عدد مسخة مصيب زيادة تصلل بايت أوجبر وعلى أوجبر بزعبا زياد فلت أنا
ነበርቲ ደቂ ዓንዱ እዛ ዳዕሮ ኣብ ዝኾነ ኣጋጣሚታት ከም ትጠቅም እዮም ዝዛረቡ ኣብዛ ዓዲ ዝኾነ ኣጋጣሚ እንተዳ ተፈጢሩ ዳስ ዝበሃል ኣይስራሕን እዩ ኣብ እዋን ንግደት ሓዘን ሰፋዕቲ ኣኼባታት ወርያት ርክባትን ሽማግለ ዕርቅን ስምምዓትን ከም ዳስ ዝጥቀሙላ እዛ ዳዕሮ እያ ብሓፈሻ ዝኾነ ንጥፈታት ናይዚ ዓዲ ኣብ ትሕቲ እዛ ገረብ እዩ ዝሰላሰል ድመፀ ሰብ ጋሻኹን ዓቡኹን መርዓኹን ሞትኹን ኩሉ መነባብሮና ከዓ እዛ ዳዕሮ እዚኣ ናይ ብሓቂ ታሪኻዊት ኦም እያ ማለት ካብተን ዝበለፃ ዳዕሮ ካብተን ዝበለፃ እዋም ንሕና ኣብ ዝሓለፈ ግዜ ብግዜ ፀላኢ ማለት ብግዜ ደርጊ ዝነበረ ንሕና ተቐዳማይ ፀላኢ ዕላማና ዝነበረ ደርጊ ዕላማ ክገብረና ኣብ ሰብ ተኣኪበሉ ዘሎ ብክንደይ ነፈርቲ ኣብ ጥሪት ተኣኪበንኦ ዘሎ ማይ ክሰትያ ኣብ ክንደይ ነፈርቲ ኣብ ዝኾነ ነገርሲ ኣብ ሓዊ ተኣጊድሉ ዘለዎ ብነፈርቲ ገይሩ ድብድበና ስለ ዝነበሩን ኣብኡ እዚኣ ልክዕ ካብቲ ናይ ህዝቢ ዝነበሮ ግዜ ኣይተፈለየናን በዛ ኦም እዚኣ ከምቲ ናይ ለይቲ ዝኾነ ይኹን ዓቂላን ዓቂባን ኣኪባን ሓብሒባን እያ ተቐምጠና ነይራ ብዝኾነ ይኹን ኣብ ገድሊ እውን ብግዜ ገድሊ ልክዕ ወዲ ሰብ ብትምህርቲ ብዝበፂሑ ዘሎ ዝኾነ ነገር ናይ ገድልና ናይ ኩነታት ጉዳይ ሃገርና ክዝረብ ክለውን ኣብዚ ተኣኪቦም ጀማሂራት ይኹን ብክፍሊ ህዝቢ ይኹን ኣብ ተኣኪብና ንሕና ዝኾነ ነገር ንበልካብ ጉዳይ ሃገርና ንዛተየሉን ንዘራረበሉን ዝነበርና ቦታ ክሳብ ሕጂ ከዓ ምፅላል ምዕቃል ንኣና ኮይና ከምኣ ዝኣመሰለ ኣብዚ ከባቢ የለን ጠቕላላ ኣብዚ ከባቢ ከምኣ ዝኣመሰለ ብዕብየት የለን በዚ ምኽንያት ልዕሊ 20-30 ሽሕ ህዝቢ ከተፅልል ወይ ድማ ጉባኤ ክካየደላ ኣዳራሽ ዓባይ ማለት እያ ካብቲ ዝዓበየ ኣዳራሽ እያ ግርማውን በዚዩ እቲ ግርማ ደልብሳ በዚኣ ዳዕሮ እዚኣ ከይተደነቐ ዝኸይድ የለን እዚኣ መጀመርታ ንሙሉእ ዓንሰባ ኣኼባ ይካየደላ ነይሩ ሕጂ ከኣኒ ሙሉእ ዓዲ ኣብዚኣ እዩ ኣኼባ ዝካየደሉ ዓበይቲ ዓዲ ሓለፍቲ መንግስቲ ኣብ ድመፅሉ ኩሉ እቲ ባይቶ ኣብዚ ድቃናዕ ማለት እዩ ስለዚ እዛ ዳዕሮ እዚኣ ብዕብየታ ብኩሉ ተፈላጥነት ኣለዋ ብዛዕባ እትሕዞ ህዝቢ ከዓ ልዕሊ 10,000 20,000 ክትዕቅብ ከም ትኽእል ትግመት እዚ እውን ልዕሊኡ ክትዕቅብ ትኽእል እያ ነቲ ዓዱ ከዓ ፍሉይ ግርማ ሂባቶ ዘላ እዛ ዳዕሮ እዚኣ ብፍላይ ደቂ ዓንዱ ዝፍለጠሉ በዛ ዳዕሮ እዚኣ ብዳዕሮ ጣልያን ተዓባይ ዓዲ እታ ዳዕሮ ዘላታ ተዓባይ ዳዕሮ ዘላታ እናተባሃለ ኣብ ኩሉ ፍልጥ እያ እዛ ዳዕሮ ክልተ ግዜ ትፈሪ እቲ ንሸነኽ ደቡብ ዝጥምት ክፋላ ኣብ ሓደ ወቕቲ ክፈር እንከሎ ኣብ ካልኣይ ወቕቲ ድማ እቲ ንሸነኽ ሰሜን ዝጥምት ክፋላ ይፈሪ ኣብ እዋን ሓጋይ ኣብዚ ከባቢ ዝኾነ ዝፍልፍል ማይ እኳ እንተዘየለ እዛ ገረብ ግን ኣብ እዋን ሓጋይ ይኹን ክረምቲ እውን ልምዕት እያ መስሕብ ቱሪዝም እያ ክብላ ክእላነ ነዊሕ ዕድመ ኣለዋ ብዘበነ እንግሊዝ ወይ ብዘበነ ጣልያን እውን ክኸውን ክእል እቲ ናታ ዕድመ ነዊሕ ዕድመ እዩ ዘለዋ እዛ ዳዕሮ እዚኣ ኣብዚ ከዓ ሰፊሕ ኣኼባታት ተኻይድላ ኣብ ግዜ ሰውራ ታሪኻዊት ዳዕሮ እያ ማለት እዩ ከምዛ ኣብ 5 ቅርሺ ወይ 5 ናቕፋ ንርእያ ዳዕሮ ሲ ምስኣ ተመሳሳልነት እውን ኣለዋ ክብል ደፍር ማለት እዩ እዛ ዳዕሮ እዚኣ ዓባይ ዳዕሮ እያ ምናልባት ኣብ ደቂ ዓንዱ ሲ ብዙሓት ዓበይቲ ዳዕሮ ኣለዋ ኣስታት 200-300 ዳዕሮ ከም ዘለዋ ይፈልጥ እየ ብወገነይ ማለት እዩ ከም በዓል ዳዕሮ ዓንዲ ዳዕሮ ፀጋይ ዳዕሮ ባሻይ ዳዕሮ ነዋሕ ብዙሓት ክተቕሰልካ ክእል ዳዕሮ ኣዝዩ ብዙሕ ዳዕሮ እዩ ዘሎ ብዛ ዓዲ ደቂ ዓንዱ እዚ ዳዕሮ እዚ ብስፍሓቱ ክንዛ ዳዕሮ እዚኣ ክኸውን ኣይክእልን እዩ ምናልባት ጣዕሚ ክህልዋ ክእል እዛ ዳዕሮ እዚኣ ኣብዚ ማእከል ዓዲ ከም ድኳና መጠን ዳዕሮ ጢልያን ብዓይኒ ቱሪዝም እውን ክትረአ እንከላ ዓብዪ ኣገዳስነት እዩ ዘለዋ ብእትውንኖ ቅርፅን ዕቤትን ንሸነኽ ምብራቕን ምዕራብን ዘለዋ ገዛውቲ ናይዚ ዓዲ ግሩም ትርኢት ሂባቶ ትርከብ እዛ ገረብ ብእትውንኖ ዕድመን ንነበርቲ እዛ ዓዲ ብትህባ ኣገልግሎት ወትሩ ግቡእ ክንክን እዩ ዝካየደላ ኣብ መወዳእታ ንሕና እውን ንከምዚኦም ዝዓይነቶም ታሪኻውን ኣግራብ ክንዕቅቦም ኣቐለቦ ክንገብረሎምን ንላቦ ክሳብ ሕጂ ዕቅብቲ እያ ዘላ ማለት እዩ ህዝቢ እውን እቲ ህዝቢ ብክብሪ ዝሕዛ ፍሪኣ እውን ብተፈላለየ ብሓደ ግዜ ኣይትፈርን እያ ብሰሜናዊ ብደቡባዊ ብወገን ምዕራብ ብወገን ምስራቅ
يتفري بحد جزء فري أي ترقبني بس مغنيات مجمرة قلبني هزبيها أبرئ سلالة مالتي سلالة ترى يكون سي مقبون هزبي تمقبيها كساب حجي خاني بكل عابن اشتعقب وينبر كقرصا كبلا زبل يلن ولا انت نقصون حدا كلته من الباش كابت شاف انت يكونوا نزيئه دفيرو كقرصا ወይ ድማ خخفአ ዝምነ ወይ ዝትግብር ሰብ ወላ ሓደ የለን